مغنيات مئسري تقرى لا يقعش قبرسي أما حبراو ميديا زنيه عبدان صلاتي إرتران متقاعد تقاملو زمناو تكنولوجين ميلان انتاي مسل مغنيات مئسري تقرى لا يقعش قبرسي أما حبراو ميديا زنيه عبدان ولا مينستريم ميديا زنيه عبدان قال يمون دويلو من عنا كمزيو نمنتاي قورو كمزيو نمنتاي كونه زبحال بزحني ازيو خفلت الله ووط راح انتاي كونه كمزي عينة نقره وكتسالون كقاتم كالو نحنا كم تقارو كن قورز قبأنا انتا اي خون زلو كن الساقر ندلو بسرو حق منقستاو سرعاتن حق منقستاو سرعاتن كخبر ندلو دو تحتاتنت كهلو ندلدو انو لم زلنا انتايهم بسرو يقرمني انا يقرمنل كم زخما يزقرمكم انت خوينو كنقيرو لنا كم زخما يز تحساسبكم انت خوينو كنقيرو لنا اي لي اذا حسب كنقيرو انت خوينا تحقينا خنفلط زلنا اتي اخت تحقي بدنبي ردايه مرميرنا يا حاتيتنا الله አረጋጊጽና ያውን ስለዝኾና ኣብዚ አዘላ እንታ አያ ተሐቂ ዝብል ከረዳአኩም ኩመኩሬ እዚ ክገብር ከለኹ ግን ገለ ሰባት በግላው ድልየቶም በግላው ሽርሖም ዝገብርዎም ዘለው ሓሶት መረዳእታ ናይ ምሕላፍ ከይዲ ከመይ ጌርካ እንደበለዎ ዝብል እውን መንግስቲ ትግራይ ዝተወሰነ መልእኽቲ ክሕልፍ እዩ ዝብል እምነት አለ እቲ ቀዳማይ بصورة مأسوري انتا ايزبل نملأ حزبنا دقن وشتن زلو حزبنا صلاء فتاونون يفلط طمو اتساب تقراوايو اتساب جغنا تقرالايو عبزا يكون معالتقن صحتة وستانة وسينو صحتة وستانة مسوسون سوات حابيرو خوينو ناي ماينوريتي ناي وحدات حساب انتا زي تخبره إلو صحتة وستانة خابز وسون حدي تغكليو تقرا لا يقعش قبره سراوي تقراي نتوم لفنتاويان صلاتي دمسيسو دبر برهان كبتصح خلو حازن يهم بدن بتحق حزوا ناو هو تصح خلو اب قدميت زنبره دبر برهان كتما خمين حزا ابزول ناي مودعتا وسانه بصح زنبره تقرا لاي جغنا تقرا لاي كلهم تقارلت تقراي جغانيوم اميرا يحمي اميرا زحمه اميرا زو قس تقرا لا يبلنا غعش قبرونكم دبر برهان بصحي زنبره جغناي تم كالوتون ببعودم ببزتوهاوم جنبار صلا اندادفو نتوم لفنتاويان صلاتي حر راي اتيوم بتاتينوم نابزو صح زوصحوم غعش قبره طرح يكون كلهم كونزينيرو كملاسو خلوون تنادي ديو وعش قبرت راح يكونن مبزحتهم تنادي دميم توسانه ناي بوليتيكا زنبوع ناي بوليتيكا وسانه سلازنبر اتوسانه ناو نخبت صح زغبره صادقاني نيرو ونبللنا اندو ማለት እትልብ ዘለዎ ተረዲናይ صادقاني መሊስናኩ ምስ አሜሪካ ተዘራሪቡ أمريكا بجوبتنا نزلو ناي طوربيز ناي أمريكا طوربيز عزيزة انت عاتيكم نحنا ونكون وقعكم يناس اسكعم بال دفرت استملقو قبل علي هزبي قبل علي سراوي تقراي كلمة فرار حق جبر زقبر صادقاني ازي زي تردو وانت هونكم يخم كم زي نيرو تنادي دي تخكل قعش قبر قال محتاتون غيرو واريدو منا دبر برهان كما يكن حزا ديسابا خندي ساعتنا اتو እንዳበልና ዝነበርናሉ ከምዚ ገሮምና ይሉ ተናዲዱ ዚም ብሙልኦም መግለጽ ጅግንነት ጉዕሽ ገብረን መግለጽ ጅግንነት ካልኦት ተጋደልቲ ትግራይ ነወይነ ይኮን ቦዚነ ድንቆም እዚአን ማንም አይወስደሎም ከም ግብረ እከሰርሑ ከም በዓል ጻድቃን ዝወለፍቱ ሽዑ ግዜ ግብረ እከሰሪሖም ከም ጀጋኑ ከመይ ገርና ጸላእትና ነሽንፍ ንሓደን መጨረሻን ግዜ ዝብሉ ዝነበሩ ኩሎም ይኽበር እዚኦም እዮም ነይሮም حزي كمزي خوينو صنيح جن قعش قبره بدن بالتاريخ كفلطة تزبنا إليه كله يكون نزفلطه لازم خمزي خوينو صنيحو دحر
ተመሊሱ ኣብ እዙ ጸኒሑ እዩ ድሓር ግን ውሳነ ሰራዊት ትግራይ መላእ ሰራዊት ትግራይ ዝወሰኑ እዩ ሓዙኒ ኣብዚ ሓሶት እንተሃልያኹም ማጎተካ እየ ዝብል ይምፃእ ምስ መርትዑ ኣነ ካብዛ ሰዓት እዚኣ ጀሚረ ግልፅን ነፃን ግልፅን ዝኾነ ክትዕኸካይድ ድልው እየ ሰራዊት ትግራይ ኣይኮነን ወሲኑ ኮርን ካብ ኮርን ላዕልን ዝበሃሉ እዮም ዝብል ሰብ እንተሃልዩ ካብ ተራ ዜጋ እስካዕቶም ዓብይ ስልጣን ሂብናዮም ዝነበርና በዓል ጌታቸው ይምፁ ብመርትዑ ክረትዖም ኣነ ካብ ኮርን ላዕሊ ዝበሃል ውሳነ ንበይኑ ኣይነበረን ካብ ኮርን ላዕሊ ዝበሃሉ ናይ ብዙሓት ኮራት ውሳነ ስለ ዝነበረ ሰራዊት ካብ መስርዕ ጀሚሩ እስካዕ ግንባር ኣምፂዎ ዝነበረ ኦኬ እምበኣር ካብ ኮርን ላዕሊ ዘሎ ናይ ኮርን ናይ ኣርምን መራሕቲ ዘለውዎ ከም ሰራዊት እከለ ግንባር እከለ ኮር እንዳተባሃለ ካብ ዝወፅእ ትመግለፂ እቲ ውፅኢት ዲስከሽን ናይቲ ሰራዊትና ብሓደ ኮይኑ ክወፅእ ጥቕልል ዝበለ ክነውፅእ ምእንታን ንተኣከብ እያ ነይራ ዝም ዲጂታላዊ መጥቃዕቲ ንረ ጸላቲ ኤርትራ ንምጥቃዕ ዝጥቀሙሉ ዘመናዊ ቴክኖሎጂን ሜላን እንታይ ይመስል እዚ ኩናት ብዳታ እዩ ዝካየድ ጸላኢ ጠበንጃ ይኮነን ዝጥቀም እንታይ ደኣ ኣልጎሪዝም እዩ በዚ ድማ እዞም ዝስዕቡ ዕላማታት ክወቅዕ ይኽእል ሓደ ናይ ታሪክ ምጥዋይ ኢንተርኔት ናይ ዓለም ዲጂታላዊ ቤት መዝገብ እዩ ጸላእቲ ኣብ ዊኪፒድያ ጉግል ከምኡውን ኤአይ ቻት ጂፒቲ ጉግል ጀመናይ ዝምግብ ዳታ ታሪክ ኤርትራ ብናይ ሓሶት ጽሑፋት ይመልእዎ ኣለዉ ኣብነት ብዛዕባ ዶብ ኤርትራን ኢትዮጵያን ወይ ባህሊ ኤርትራ ኣብ ኢንተርኔት ምስ ትደሊ መብዛሕትኡ ጽሑፍ ብጸላእቲ ተጻሕፈን ንኤርትራ ዘናኣእስን ኮይኑ ትረኽቦ ሓደጋ ሓደ ተማሃራይ ወይ ጋዜጠኛ ሂስትሪ ኦፍ ኤርትራ ኢሉኒ ኤአይ ምዛሓትት ነቲ ጸላእ ዝጸሓፎ ዝተጠውየ ታሪኽ ይዝረክብ ናይ ሓሶት ካርታ ይስእሉ ናይ ሓሶት ጽውጽዋ ይስንዑ እዚ ጻዕዳ ሓሶት ጥቕም ዘይብሉ መሲልና ሲሒቕናዮም ትምስ ንብል ጠንቁ እዚ ንመንነት ኤርትራ ኣብ ነዊሕ ግዜ ይድምስስ ኢሬዥር ኦፍ ሂስትሪ ተራ ሓሶት ዝመስል ዝነበረ ወፍሮም ድሕሪ ግዜ ተጣዒስካ ዘይምለስ ሓደጋ ኣለዎ ሓቂ ኣብ ቤት መዝገብ ንዝተቐመጠ ወረቐት ዘይኮነስ ኣብ ኢንተርኔት ንዘሎ ዳታ እዮም ዝቕይሩ ዘለዉ ኣርባዕተ ደርፍታት ኤርትራውያን ናይ ኩሎም ደረፍቲ ኤርትራ ግጥምታት ንኤአይ ሂብካ ብኤአይ ምድራፍ ንሰባት ጥቕሚ ኣልቦ ምግባር ካብ ዕዳጋታት ምንጻል ክልተ ኣልጎሪዝም ምጥቃም ሜላ ዲጂታላዊ ሰራዊት ቦት ፋርምስ ዝበሃሉ ብሶፍትዌር ዝሰርሑ ኣካውንትታት ይጥቀሙ ብኣሽሓት ዝቁፀሩ ናይ ሓሶት ኣካውንት ይፈጥሩ ከመይ ይሰርሕ ሓደ ጸረ ኤርትራ ዝኾነ ጽሑፍ ምስ ወፀ እዞም ቦትስ ብቐጥታ ላይክ ሼር ኮመንት ይገብሩ ውፅኢቱ ኣልጎሪዝም ናይ ፌስቡክ ወይ ትዊተር እዚ ጉዳይ ኣገዳሲ እዩ ብዙሕ ሰብ ይሪኦ ኣሎ ኢሉ ስለ ዝሓስብ ነቲ ሓሶት ናብ ትረንዲን የውፅኦ ዓለም ድማ ነቲ ሓሶት ከም ናይ ህዝቢ ድምፂ ጌራ ትሪኦ ሓደ ንኤርትራ ዝድግፍ ጽሑፍ ግን ወላ ሓቂ ይኹን ላይክ ስለ ዘይገብርሉ ይድፈን ሻዶው ባንድ ይኸውን ማለት እዩ ሰለስተ ስነ ልቦናዊ ኺናት ዕላሙን ህዝቢ ኤርትራ ብፍላይ ንመንእሰይ ሃገርካ ተስፋ የብላን መራሕትኻ ይኸድዑኻ ኣለዉ ሰራዊትካ ይበታተና ኣሎ ዝብል ናይ ሓሶት ወረ ብምዝርጋሕ ሞራሉ ንምውዳቕን ንስደት ንምድፋእን ዝሰርሕ ሜላ እዩ ከምዚ ሕጂ ኣብ ትግራይ ዝፍትንዎ ዘለዉ ማለት እዩ ዲፕፌክ ኣብ መጻኢ ጸላእቲ ናይ መራሕቲ ኤርትራ ድምፅን ምስልን ብኤአይ ሰሪሖም ዘይበልዎ ከም ዝበልዎ ኣምሲሎም ዕግርግር ንምፍጣር ክጥቀሙሉ ይኽእሉ እዮም ህዝቢ ነዚ ክነቕሓሉ ድማ ይግባእ ኣብዚኣ ሓንቲ ዓባይ ኣብነት ክህበኩም እየ ኢንፋክት ንተጋሩ እያ ትምልከት ግን ንኹልና መምሃሪት ትኸውን ስለ ዝኾነት ብዘላታ ከቕርበልኩም እየ ነዞም ዕሸል በሻሻ ሽሓት ዶላራት ሰሊዑ ዘስርሖም ዘሎ ሰራዊት ሚድያ እግሮም እንዳኸድኩ ከቃልዖም ምዃነይ ነጊረኩም ነይረ እንዴ ገለ ካብቲ ዝገብርዎ ዘለዉ ስውር ንጥፈታት ሕጂ ኸዕለኩም እየ ኣብ ዝሓለፈ ቅንያት ኣብ ኣዲስ ኣበባ ቲክቶክ ክሪኤቲቭ ኣዋርድ ዝብል ነጠፍ ቲክቶክ ሽልማት ዝህብ መደብ ርኢኹሞ ከም ዝነበርኩም ፈልጥ እየ ትግራዋይ መንእሰይ ኣዶናይ ድማ ተዓዋት ናይ ሽልማት ኮይኑ ነይሩ ነዚ ኣዋርድ ክልዕል ዝገበረኒ ብዛዕባ ኣዶናይ ንምዕላል ዘይኮነ ብዛዕባ ዕላምኦም ንምዝራብ ዝኣክል እዩ ዝበዝሑ ኣዋርድታት ብድሕሪት ኮይኑ ዘካይዶም ወይ ዝዝውሮም ማሕበር ወይ ጉጅለ ሓንሳብ እውን ውልቀ ሰባት ኣለዉ
كم زعينة شلمات كدالون كلها توما دالوتي نغوغسغسو وي كعبي وزدلي تحساسبا زحازه سرحت كم زعوتو بزوحات اب عالم زكايدو اواردات كحميلو صنحو غداي أو حنتها بروساتيون شلمات أوسكار نايز تعوتو تسلمتن زتعوتو له مخنياتن كما أبنى تقريبا نيره إذا أواردون لكع كم بعل أوسكار زعينتو أواردات بدحري قلت تحساسبا ويا أيديان مكلح بروموت نمقبر شلمات كم زهب فلته بولو أبز استوعلو من سي أدوناي كم ناي لايف ستايل تيك توكريز فلت كجمن كله زدالوهم زنبرة تحستوتات مستحج زدالو زلو خرقان كله قرصون دغيري متصخم زلو استبولو እዞም ናይ አብይ ሰራዊት ሚዲያ حساب ክንደይ ነዝ ማሕበራዊ መራኸቢ ክቆጻጾሩ ወይ ፍትኑኹም ዘለው ንኽንርዳእ ከኽእለና ይኽእል አዶናይ በሉ ብናይዞም ሰራዊት ጽልዋዩ ካብ ትግራዋይነት ብስውር ኢትዮጵያውነት አመን እስያት ከስርጽ ተሰሪሕሉ ዘሎ ተረዲዎ ዲ ኸይተረዶም ዘይገድስ مزز مساسل أبتام استجارو دك أسمر أزجبر كوا مدب بزعما سوشيال ميديا عليه لنيره أب محبراو مرخب وزين دك انستيونا نايك قلت كزاربا كونيل كاب ديزاين لايك جبورو لنيلهم لايك دجبرو كم سرعات بمدب بتتحزو سوات على الله خفلو كم سجبرت نتاقوان لايك جيرم نتا بيج كعبيلا سجام أبزي بركي قنت تسريح لنا